عزو السلام تانا تقبلوا ناي زيتوب چانل تعزبتي كمي تصنحو نز وان زدلنايم زيناتات حيزلكم قريبا له نمكتالكم بخبر عدم كورا سمعتي بركز زبولو وانا حبريتاتات نابيتو مستصعنو اقدمو ملغتوي دما نوتيفيكيشن نخبت حكم زيناتات بوان نختكتاتلون نزيتوب چانل سبسكرايب بمقبار ناي دول ملكت متوا اي ترسعوم بفلمام اتن لعلي فرق زمن بمؤ زيماتاتون فولينا بوكس جيتار اتصاوتون نلبي اما ايتاشحت ارتراويان سماعتي كسلب زصنحم قديم دمصاوي يوسف سعيد ام بسبعان 4 ادميو سوني 24 حسا 2026 اب كايرو قبصي كابز عالم كمز تفلي سدرابيتو حبيرم مسو اب كايرو زصنح ودوناهم يوسف مع خناتينا كمز حبرو اتسنت ببنيا بسنك حمام شكر زس عابل عولتي عريفم يوسف سعيد حدا كابتوم درفتاتهم عسرتات عمتات تساقيرم كساب حجي بمن اسيات داقيموم زيزيمون قبل بي سماعتي فولي بوتا زلمومن دمت اويانيوم اب كارتومون كايرون مسؤول نايم رخاب عدل زرخبه موزيقانيام هاسن دندن اسماعيل نموياو بقعات اتدمصاو ككلصن كلهم اب ايرترا حدا سب بوكس جيتار حيزون تاريخا نمان نبسب قدامنت اب رؤسو زمصو يوسف سعيدن اتوم ببوكس جيتار زدرفوم مؤزات درفتاتونيو بحاصيرو يوسف نا ايرترا نغوس بوكس جيتاريو انت تبهلم زي تغاننا ايكونن يبل دندن وسيخو كلهم زيماتات يوسف بزمناو هرمتن صفوف وحدت زيمان زتسرحو بمخانم كم انسترومنتال كتصوتو ازيوم زمچون نطبابون سمعيتون زمسكرو مخانم يغلصم كمون يوسف ببوكس جيتار زصاوته زنبره قديم نزيماتاتو فولي رقيقنت كلاسيكال زخونه ملكعن كم زهابو دما يمسكر ب1952 اب كتما مندفرا زتولد يوسف سعيد موسيقاو غعزو ابنوس ادمو جيتار بملمماد كم زجمري يغلصم مسمت عبيتو كم بعال انجينر اسكدو ولد ميكيل ملاك جبران بلاي او عالمون كوينو اب كم محبر رديت اسكاونت زامسول مدرخات كدرف مجمارو اب 2015 مس راديو اس بي اس تغرينيا ابز جبرو قال محتت قالي صنيريم بزيكا اتبول سنت باباو تهبو بوميا سفيتون وحال كم زنبره زنغرو ليوسف دق من دفرا بموزيكو ترايزي كونس انتن وحالتات اداو بز سفيهم زنبره زمنوت كداونتوني ذكرويم يوسف كاب 1981 جميرو اب كارتوم سودان كنبرن كلو نغزا رسو بيت سفيت بمخفات كداونت بمسفين زتفلالي نيدق تبعتيو ديزاينات بموصان منبابر يمرح كم زنبره ودوناهم يحبرم يوسف اب 1970 كلتا البومات بمفرايم اب اذن سمعت بصيحو بفلاي معري يخون اتفقرنا نسخون كما يكوني كمون مساخي حشن فقريم نابي حادي كنبينه زعام السلا فتاتو ام نسيات اتغزي عبي صلوا زنبرن كوينن نبوزحات فقرم كغلصو زحاغزو فرياتين دحري نوي عمتات اب كلتشه حدا كابتوم زصنحو البوماتو دغيمو بمقراص دما حدش هيوت كهبو فتينو نيريم اذا البوم زي بوغعي زتحتمه انكوا تزيكونم اتناقو زنبرا كما انتي اسافري برهان عينين كمون مساخي زامسلا درفتاتو بافقرتو ابز تفلالي محبراو مرخبيتاتي تبن تزرجحن بالسفيحو يسمعين دحر كلتا شحن حدن دما زوار عيني معر زفكر أبلبي بين نفتحن نعين زتبهلا درفتات زحز ألبوم نسمع تقريبا يريم ودوناهم كم زقلتو بقت من ملكع زتتصحفو كساب حجي نهزب زي تزرقحو لعلى 51 درفتات كم زلو يقلزم أب كلتا شحن 15 مس يوسف سعيد سفيحك على محت الزكايدة غازيتنيا ACBS بين سمرة نيوزوف آزيو بسولن لبا من كبل يقلزم بينا مسمع خلاتينا ابز قبرو تصانيحت يوسف قال محتت ككبر اي ترائين اتحبريتا مسرخبكو قنا اتاقاتامي كاملتاني ايدلو خني بلم يوسف دحرك اندين قال محتت تسمامعو بين طبلحت وكغلص انكلو يوسف نبوزح عمتات ابوزحات عالم زنبرن ردا زينبرون كوينيو تسمعني اتي فتار زعدلو توهبو كي تتقملو كم اب عترو زعاتوت مبرات كوينو تسمعني بلم يوسف حدا كغلصو زيدلي سب نزدرسوم درفتات وسيدو كم زتفعلو بعابي غاهي كم زغلصون بين يذكر يوسف سعيد مسبعت بيتو سابا اب مودات 1974 امن دفرا كم زتلالي زغلص كوين سابا عند ادنا
ኣደናቂ ስነ ጥበብ ስራሓቱ ዝነበረት ኮይና ኣብ 1977 ዳንኤል ዝተሰመየ ብኽሪ ውላዶም ወሊዶምን ንሳቶም ብሓባር 5 ውላዳት ኣፍርዮም እዮም። ኣብ ሓዘን እትርከብ በዓልቲ ቤቱ ሳባ ብዛዕባ ዕረፍቱ ክትገልጽ እንከላ ንዮሱፍ ብምኽሳርና ዓቢ ሓዘን ይስምዓና ኣሎ ክትብል ስምዒታ ኣካፊላ ኣላ። ዮሱፍ ኣብ ግዜ ቃልሲ ህዝቢ ኤርትራ ብሰንኪቲ ዘቕርቦ ዝነበረ ፖለቲካዊ ትርጉም ዝሓዘሉ ደርፍታቱ ኣብ 1974 1978 ክልተ ሰዓት ብስርዓት ደርጊ ተኣሲሩ እዩ። ንኣብነት ከም ኣነ ዓዲ ውዒለ ወንጭፈይ በቲኸየ ውኻርያ ከይተብልዑለይ ሃየ ዘናባጊዐ ጸሊአኪ ካብ ቅድመይ ረሓቂ ኣይደሊኒ ሽማግለ ዓራቂ ዝብላ ስራሕቱ ብፖለቲካዊ መልእኽተን ይፍለጣ። ብድሕሪ እዚ ድማ ናብ ተጋድሎ ሓርነት ኤርትራ ዳሓኤ ተሰሊፉ እዩ። ኣብ ሚያዝያ 2023 ኣብ ሱዳን ኩናት ሕድሕድ ድሕሪ ምውልዑ ኣብ ወፅእ ነይሉ ኣብ ካርቱም ጸኒሑ እኳ እንተነበረ ኣብ ቀጽሪ ቤቱ ደብዳብ ምስ ተፈጸመ ግን ደቁ ሒዙ ናብ ካይሮ ግብፂ ተጓዒዙ እዩ። እቲ ብመልክዑን ብኣከዳድንኡን ሓለፈ ዝበሃለሉ ከም ዝነበረ ዝግለጸሉ ምልኩዕ ድምፃዊ ኣብ ስደት ሓደስቲ ደርፍታት ንምንታይ ከም ዘየፍረ ምስተሓተ ኣብ ስደት እቲ ሙድ ኣይትረኽቦን ኢኻ ህይወት ኣፍሪስካ ህይወት ክትሃንጽ ቀሊል ኣይኮነን ዝብል ምላሽ ሂቡ ነይሩ። ሙዚቃ ሃይማኖተይ ነይሩ ዝበለ እዚ ንሓያለ ዓመታት ብጥበቡ ህዝቢ ዘዘናጋግዕ ስነ ጥበበኛ ነታ ብ1981 ዝሓደጋ ሃገሩ ደጊሙ ከይራያ ኣብታ ካልኣይ ዕቑባ ዝሓተተላ ካይሮ እዩ ህይወቱ ሓሊፉ ዘሎ። ናብ ተኻሊ ዜና ምስ ነምርሕ ኤርትራ ምስታ ኣብ ገማግም የመን ብቐርሰንቲ ዝተጨወት መርከብ ምትእስሳር ከም ዘይብላ ገሊጻ። ኤርትራ ምስታ ኣብ ገማግም ባሕሪ የመን ብቐርሰንቲ ዝተጨወት መርከብ ነዳዲ ምትእስሳር ከም ዘይብላ ኣፍሊጣ። ኤምባሲ ኤርትራ ኣብ ዓባይ ብሪጣንያ ብ25 ነሓሰ ኣብ ዘውፅኦ መግለጺ እታ መርከብ ባንዴራ ኤርትራ ተንበልብል ምንባራ ንዝገልጽ ጸብጻባት ማዕኸን ዜና ዓለም ዘይቁንዕ ክብል ነቒፍዎም። ሮይተርስ ዝርከብዎም ማዕኸናት ዜና እታ መርከብ ባንዴራ ኤርትራ ተንበልብል ምንባራ ዝጠቅስ ጸብጻባት ኣውፅኦም ነይሮም። እንተኾነ እቲ ኤምባሲ ምንጭ ናይቲ ሓበሬታ ንዝኾነ ንግዳዊ ስርሒታት ባሕሪ ብሪጣንያ UKMTO ዝተባህለ ትካል ከም ዝተወከሰ ብምጥቃስ እታ መርከብ ስኑዕ ባንዴራያ ተንበልብል እዚ ማለት ዋንነታ ናይ ኤርትራ ኣይኮነን ወይ ብወግዒ ኣብ ኤርትራ ኣይተመዝገበን ዝብል ምላሽ ከም ዝረኸበ የነጽር። ሶማልያውያን ሸፋቱ ባሕሪ ወይ ቀርሰንቲ ኣብ ጥቓ ገማግም ባሕሪ የመን ሓንቲ ፍርያት ነዳዲ እትጽዕን መርከብ ከም ዝጨወዩ ትካል ንግዳዊ ስርሒታት ባሕሪ ዓባይ ብሪጣንያ AFPን ሮይተርስን ጸብጺቦም ነይሮም እዮም። እቲ ኣብ ገማግም ባሕሪ የመን ዝተፈጸመ መጥቃዕቲ ካብ ሚያዝያ ጀሚሩ ኣብቲ ዞባ ሻድሻይ ናይ መራኸቢ ጭውያ ኮይኑ ተመዝጊብሎም። እዚ ፍጻመ ኣብ ወሽመጥ ዓደን ምዕራባዊ ህንዳዊ ውቅያኖስ ዳግማይ ተላዒሉ ዘሎ ስግኣት ሸፋቱ ባሕሪ መርኣያ ምዃኑ ድማ ይግለጽ። እታ MT CB1 ዝተሰሜት መርከብ ዝሓለፈ ሐሙስ ካብ ከተማ ኣልሙካላ የመን ንምብራቕ 136 ናውቲካል ማይል 252 ኪሎ ሜትር ርሒቓ ኣብ ዝርከብ ባሕሪ ከላያ ብ6 ዕጡቓት ሸፋቱ ተታሒዛ። በመሰረት ካብቲ ትካል ባሕሪ ዝረኸበ ሓበሬታ እታ መርከብ ካብተን ምትሃታውያን ተባሂለን ዝፍለጣ ዋንነተን ዘይንጹር መራኸቢ ነዳዲ ምዃና ድማ የመልክት። ናብ ተኻሊ ዜና ምስ ነምርሕ ናብ ድርድር ዝቐርብን ንፖለቲካዊ መሳርሒ ዝውዕልን ብሄራዊ ረብሓ ትግራይ የለን ክብል ምክትል ፕሬዚዳንት ክልል ትግራይ ኣይተ ኣማኒኤል ኣሰፋ ገሊጹ። ኣብ ውሽጢ ትግራይ ዝኾነ ይኹን ሓይሊ ሉዓላውነት ትግራይ ናብ ዋጋ ዕዳጋ ናይ ምቕራብ ስልጣን ሓላፍነት የብሉን ክብል እውን ወሲኽሎም። ኣይተ ኣማኒኤል ኣሰፋ ነዚ ዝገለጸ ንመደረ አንዳርጋቸው ጽጌ መሰረት ገይሩ ኣብ ፌስቡክ ገጹ ኣብ ዘስፈሮ ጽሑፍ እዩ። አንዳርጋቸው ጽጌ ምስ ብልጽግና ብምትሕብባር ኣብ ልዕሊ ህዝቢ ትግራይ ዝፈጸሙ ጆኖሳይድ ከኣክል ሕጂ እውን ምስ ብልጽግና ዝተብኣሰ መሲሉ ሕወሓት ንፋኖ መማእኸሊ ከም ዝለኣኸ ሉዓላዊ ግዝኣት ትግራይ ከም ዘይሓትት ንመንግስቲ ኤርትራ ቃል ከም ዝኣተወን እናሓሰወ ይርከብ ክብል እዩ ኣቶ ኣማኒኤል ኣሰፋ ገሊጹ ዘሎ። ስርዓት ብልጽግና ገንዘብ መዲቡ በህዝባዊ ሓይልታት ዝተፈጥረ ምሕዝነት ንምፍራስ ደለይቲ ይቆጽር ከም ዘሎን እዚ ተግባር እዚ እውን ናይቲ ሽርሒ ውጽኢት ክብል እዩ ኣቶ ኣማኒኤል ኣሰፋ ኣነጺሩ ዘሎ። እቲ ምሕዝነት ሓደጋ ህልውና ዘንጸላለዎም ሓይልታት ብሓባር ዝንቀሳቐስሉ ሜዳ እምበር ብልመና እቲ ሓደ ነቲ ሓደ ጸዊዑ ቃል ዝኣትወሉን ዝልመነሉን ጉዳይ ኣይኮነን ብምባል ኩልና ኣብቲ ቃልሲ ዘለና ሓይልታት ዘረኸበና ዋና ጉዳይ ብጆኖሳይዳዊ ስርዓት ብልጽግና ኣብ ሓደጋ ዝወደቐ ናይ ህዝብና ናይ ሓባር ህልውና ክብል ኣቶ ኣማኒኤል ኣሰፋ ገሊጹሎም። ኣብ ውሽጢ ትግራይ ዝኾነ ይኹን ሓይሊ ሉዓላውነት ትግራይ ናብ ዋጋ ዕዳጋን ድርድርን ናይ ምቕራብ ስልጣን ሓላፍነትን የብሉን ዝበለ ኣቶ ኣማኒኤል ኣሰፋ ሕወሓት እውን ናይ ህልውና ቃልሲ ምስ ዘካየዱ ህዝባዊ ሓይልታት
ኣብ ግሉጽነት ዝተደረኸ ሓበራዊ ምሕዝነት ይገብር ኣሎ እምበር ንውህብቶ ዘቕረቦ ነገር የለን ክብል ኣስሚሩሉ ኩላትና ህዝብና ካብ ናይ ህልውና ሓደጋ ንምድሓኒና ንተሓባበርን ንቃለስን ዘለና ድማ ኢሉ ኣብዚ ሶምን አንዳርጋቸው ጽጌ መሰላቱን ቆርበት በጊዕ ተኸዲኖም ኣብ መንጎ ተሓባበርቲ ሓይልታት ኣብ ህዝብታትን ጥርጣረ ብምዝራብ ነቲ ቃልሲ ንምፍሻል ይሰርሓሉ ክብል ብምምልኻት እዚ ድማ ናይ ሙሉእ ዕድመኦም ዝተጸምድሉ ፖለቲካዊ ሽርሒ ክብል ኣቶ ኣማኑኤል ኣሰፋ ረጋጊጹሎም ሕወሓት ብመንግስቲ ኤርትራ ይኹን ብኻልእ መንገዲ ንዝኾነ ሓይሊ ዝለኣኾመ ማእኸል ኾነ ዝኣተወ ቃል ከምዚ የለም ዘነጸረ ምክትል ፕሬዝዳንት ትግራይ ኣቶ ኣማኑኤል ኣሰፋ ዘረኽበና ሓበራዊ ናይ ህልውና ሓደጋን ሓበራዊ ቃልስን ምዃኑ ቆርበት በጊዕ ብዝተኸደኑ ተኳሉ ከምዚ ዕንቀፍ ጌርና ክንሃንፁ ኢና ክብል ገሊጹ ይርከባሉ ባርከስ ክቡራት ተዓዘብቲ ነዚ እዋን ዝደነይ ሓበሬታ ዝመስል ነይሩ ብኻሊእ ዜና እስካዕ ንራኸብ ሰላም